ሻሎም ሻሎም ቤተሰብ እግዚአብሔር አምላኽ ሰላምን ጸጋን ናይ ክርስቶስ ምስ ኩልኹም ኣነ ሓውኹም ሰላሓዲን እየ ከመይ ጸኒሕኩም ሎሚ ድማ ሓይሊ አንደበት ኣብ ሂወት ዝብል ኢና ክንርኢ አንደበትና እንታይ ዓይነት ሓይሊ እግዚአብሔር ኣምላኽ ሂቦ ኣሎ አንደበትና ኣብ ሂወትና እንታይ ክገብር ይኽእል ብሩኻት አንደበትና ኣብ ሂወትና ክገብሮ ዘይክእል ነገር እውን የለን ብዙሕ ነገር ክገብር አንደበትና ኣብ ሂወትና ይኽእል እዩ መጽሓፍ ቅዱስ ክዛረብ ከሎ ኣብ ምሳሌ ምዕራፍ 18 ጥቕሲ 21 ሞትን ሂወትን ኣብ ስልጣን መልሓስ እዩ እቲ ዘፍቅራ ኸኣ ፍሬኣ ክበልዕ እዩ ሪኢኹም እቲ ዘፍቅራ ፍሬኣ ክበልዕ እዩ ማለት ትነብርዮ ዘለኹ ናብራ ፍረ አንደበትኪ እዩ ዝነብሮ ዘለኹ ናብራ ፍረ አንደበተይ እዩ ኣምላኽ ስለ ዝበለልኪ ጥራሕ ከምቲ ዝበለልኪ ትኾንን ኢኺ እሱ ዝበሎ አንደበትኪ ክሳዕ ዘይበሎ ኣይትነብርዮን ኢኺ ሰብ ፍረ አንደበቱ እዩ ዝነብር ምናልባሽ ሂወትክ እንተደኣ ዘይመቂሩ ምናልባሽ ሂወትካ እንተደኣ ዘይጥዕሙ ዘይጽቡቕ ነገራት ኣብ ሂወትካ እንተደኣ ትርኢ ኣለኻ ኮይንካ መጀመርታ ንኣንደበትካ ህድእ ኢልካ ኣስተውዕሎ ንኣንደበትካ ህድእ ኢልካ ርእዮ ናይ ብሓቂ ጥዑይ አንደበት ኣለካ ዶ ናይ ብሓቂ ጥዑይ አንደበት ኣለክ ዶ አንደበትኪ ስርዓት ኣለዎ ድዩ ንሱ እዩ ዝውስኖ ሂወትኪ ስርዓት ኣለዎ ድዩ ሪኢኹም ብሩኻት ከም ዝመጸሎም ዝዛረቡ ከም ዝመጸሎም ከዓ ይነብሩ ከም ድላዮም ዝዛረቡ ከም ድላዮም ከዓ ይኸውን ሂወት ሪኢኹም ብሩኻት አንደበቶም ብዋዛ ዝተመልአ ሂወቶም ከዓ ብዋዛ ይምላእ አንደበቶም ብዘይጠቅም ቀልዲ ብዘይጠቅም ቃል ዝተመልአ ሂወቶም ከዓ ብዘይጠቅም ነገር ክምላእ ይጅምር ብሩኻት ኣብ ሂወትኩም ዝኣቱ ዘበለ ነገር ኩሉ ዘእትወሉ አንደበትኩም እዩ ካብቲ ዝገርመኩም ሓደ ነገር ክነግረኩም ካብ ኣጋንንቲ ዝሰርሕዎ ስራሕ ንላዕሊ ኣብ ሂወትኩም አንደበትኩም ዝሰርሖ ስራሕ ይበዝሕ ወላ እቲ ክፉእ ነገር አንደበትኩም ዝሰርሖ ስራሕ ይበዝሕ ምኽንያቱ ኣጋንንቲ ክፉእ ነገር ኣብ ሂወትና ስለ ዝተዛረቡ ክፉእ ነገር ኣብ ሂወትና ስለ ዝሓሰቡ ይኸውን ማለት ኣይኮነን ዓቕሚ የብሎምን ዝሓስብዎ ኣብ ሂወትና ክገብርዎ ማእስዮም ዳ ዓቕሚ ዝረኽቡ እቲ ዝለዓለ በዓል ስልጣን ናይ ሂወትና አንደበትና ምስ ተቆጻጸርዎ ስለዚ ብአንደበትኪ ገይሮም እዮም ንሂወት ክዝሃርምዎ እዚ ማለት ሂወትኪ ብአንደበትኪ ኢዳ ዝህረም ዘሎ እምበር ኣጋንንቲ ስለ ዘሎ ይኮነን ዝህረም ዘሎ ክሳዕ አንደበትኪ ዝሓለኺ ኣብ ዙርያኺ ዝሃለዉ ነውፅያሃሉ ሂወትኪ ክሕለወልኪ ይኽእል እዩ ሕሉ አንደበት ሕሉ ሂወት ከዓ የምጽእ መጽሓፍ ክዛረብ ከሎ ክሳዕ ሞትን ሂወትን ኣብ ሂወትና ንኽገዝኡ ዝለዓለ ስልጣን ዘለዎ አንደበትና ኢሉ ብሩኻት ሎምና አንደበትና እንተደኣ ተጠንቀቕናሉ ጽባሕ ንሂወትና ክንጥንቀቐሉ ኣይንኽእልን ኢና ንናይ ጽባሕ ሂወትና ኣብ ናይ ሎሚ ኣዘራረባ አንደበትና ኢና ንሕልዎ ኢየሱስ ክርስቶስ ንዘለኣለም ጎይታ እዩ ከም ዝተሰምዖ ዝዛረብ ሰብ ከምኡ ድማ ይነብር ብሩኻት ክሳብ መሪጽኩም ቃላት ክትጥቀሙ ዘይከኣልኩም መሪጽኩም ክትነብሩ ከዓ ኣይፍቀደኩምን እዩ ትኽክለኛ አንደበት እንተደኣ ዘይብልካ ኮይኑ ትኽክለኛ ሂወት ከዓ የብልካን መጽሓፍ ቅዱስ ንአንደበቱ ዝገትእ ሰብኣይ ብቑዕ ሰብኣይ ኢልዎ ብሱል ሰብኣይ ሙሉእ ሰብኣይ ኢልዎ መጽሓፍ ቅዱስ ክዛረብ ከሎ ኣብ ያዕቆብ ምዕራፍ 3 ጥቕሲ 2 ከም ዝብል ቃል ኣሎ ኩላትና ብብዙሕ ነገር ንስሕት ኢና እሞ ሓደ ብቓል ዘይስሕት እንተሎ ንሱ ንብዘሎ ስጉኡ ክለጉም ዝከኣሎ ብቑዕ ሰብኣይ እዩ ሪኢኹም ብቕዓት ኣብ አንደበትኪ እዩ ዘሎ ክሳብ ክንደይ ኣብ ሂወት ብቕዓት ኣለካ ክትፈልጥ ትደሊ እንድሕር ኮንካ ናይ አንደበትካ ብሉጽነት ቸግበርኹ ናይ አንደበትካ ቃላት ረአዮ እንተደኣ ቃላት አንደበትካ ስርዓት ዝሰኣነ እንድሕር ኮይኑ ንስኻ ኣብ ሂወት ብቑዕ ኣይኮንካን ንስኺ ኣብ ሂወት ብቕዕቲ ይኮንክን ብስልቲ ይኮንክን ብስለትኪ ብስለትካ ብስለተይ ዝውሰን ብዓይኒ ኣምላኽ ኣብ ኣዘራርባና እዩ ኣዘራርባና ክንጥንቀቕ ፍቓድ ኣምላኽ እዩ ከም ዝመጸልኩም ኣይትዛረቡ ሓደ ነገር ክነግረኩም ዝተባላሸወ አንደበት ዝተባላሸወ ሂወት ድማ የምጽእ ጸርፊ ረሳሕ ቃላት አንደበትና ክቆጻጽሮ እንድሕር ጀሚሩ ሂወትና ኸነጽርዮ ዓቕሚ የብልናን ኦሬዲ እቲ ንሂወትና ዘጽርን ዘርስሕን አንደበትና ስለ ዘባላሸናዮ ስለዚ ብሩኻት አንደበትኩም ብዝረስሐ መጠን ሂወት ማንም ሰብ ኣይኮንኩምን ከተርስሕዎ ናትኩም ሂወት ኢኹም ከተርስሕዎ አንደበትና ንናይ ሂወትና ኣቕጣጫ ወሳኒ ንሱ እዩ መጽሓፍ ቅዱስ ክዛረብ ከሎ ኣብ ያዕቆብ ከምዚ ኢሉ ኣሎ ያዕቆብ ምዕራፍ 3 ካብ ጥቕሲ 4 ከንብበልኩም ወይ ካብ ጥቕሲ 3 ከንብበልኩም እንሆ ኢሉ እንሆ
ኣብ ኣፍ ኣፍራስ ምእንቲ ክእዝዙና ኢልና ሉጋም ንገብረሎም ኣሎና ንብዘሎ ስግኦምን ብኡ ኢና እነቕንዖ እንሆ መራኽብ ድማ ክንዲዚ ዓበይቲ ክንሰንሲ ብብርቱዕ ንፋስ እናተኸብከባ ናብቲ ፍቓድ መራሒ ዝደለዮ ብንእሽቶ ስካን እየን ዝቃንዓ ከምኡ ድማ ልሳን ንእሽተያ ኣካል እያ እሞ ብዓቢ ነገር ግን ትምካሕ እንሆ ንእሽቶ ሓዊ ክንደይ ዓብዱር ዘይተነድድ ንእሽተይ ሓዊ ኣብ ዓብዱር ከም ዘይትነዓቕ ንእሽተይ ቃል ኣብ ህይወት ድማ ኣይትነሓቕን እያ ልሳን እውን ሓዊያ ዓለም ዓመፀያ ልሳን ኣብ ማእከል ኣካላትና ሰፊራ ንብዘሎ ስጋ ተርክሶ ኣላ ንመዘወሪ ንብረት ከዓ ተንድዶ ብገሃንም ድማ ዝነደደት እያ ኩሉ ዓሌት እንስሳን ኣዕዋፍ ለመም ዝብልን እንስሳ ባሕርን ብባህሪ ሰብ ይግዛእ ተገዚኡ እውን ኣሎ ግናኸ ንልሳን ሓደ ሰብ እኳ ክገዝኣ ኣይተኸኣሎን ንሳ ዘይተዕርፍ እኪቲ ዝቐትል ሕንዚ ዝመልአት እያ ርኢኹም ዝቐትል ሕንዚ ካብ አንደበትና እዩ ዝወፅእ ብኣ ጌርና ንጎይታን ነቦን ንምርቆም በኣ ጌርና እውን ነቶም ብምስሊ ኣምላኽ እተፈጠሩ ሰባት ንረግሞም ካብ ሓደ ኣፍሲ ምርቓን መርከምን ይወፅእ ኣሕዋተየ እዚ ከምዚ ክኸውንሲ ኣይግባእን እዩ ወይስ ዒላዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ተፈልፍል እያ ኣቱም ኣሕዋተይ ኦም በለስ ዶ ፍረ ኣውሊዕ ከተፍሪ ከኣላ እዩ ወይ ተኽሊ ወይንስ ፍረ በለስ ከምኡኸ እታ ዒላ ጨው ጥዑም ማይ ከተፈልፍል ኣይከኣላን እዩ አንደበትና ሓደ ነገር ንዛረበሉ ባረኽቲ እንተኾይንና ባረኽቲ ንኹን መርገም ኣይንወስኸሉ ንስኹም ብሉፃትን ክቡራትን ኢኹም ሻሎም